ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 21 ጥቅምቲ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ማሕበር ስነ ቀመም ኤርትራ ምድንፋዕ ተራ ስነ ቀመም ኣብ ሕብረተሰብ ብዝብል ቴማ መበል 11 ጉባኤኡ ኣቃኒዑ። ጨንፈር ኣገልግሎት ዞባዊ ቁጽጽር ሕርሻ ዞባ ማእከል ኣብ ድሕነትን ብቕዓትን መግቢ እንስሳን ሰብን ዘተኮረ ዓውደ ዘተ ኣካይዱ። ኣብ ንኡስ ዞባ ተሰነይ ብቕዓትን ውጽኢትን ተምሃሮ ንምብራኽ ተራ ሕብረተሰብ ክዓዝዝ ጻውዒት ቀሪቡ። ምንቅስቓስ ሒዝቡላህ ኣብ ልዕሊ ወተሃደራዊ ዒላማታት እስራኤል ተወሳኺ ደብዳብ ሚሳይላት ኣካይዱ። ባይቶ ጸጥታ ኣብ ልዕሊ ኒውክሌሳዊ መደባት ኢራን ኣጽኒዕዎ ዝጸንሐ እገዳ ከም ዘልዓሎ ወግዒ ኣፍሊጡ። ሩስያ ናብ ክሊ ኣየራ ከም ዝተጸግዓ ንዝገለጸተን ነፈርቲ ውግእ ብሪጣንያ ኣኳሊማ ከም ዝመለሰት ገሊጻ። ኣብ 1993 ዝተመስረተ ማሕበር ስነ ቀመም ኤርትራ መበል 11 ጉባኤኡ ትማሊ 20 ጥቅምቲ ኣብ ከተማ ኣስመራ ኣቃኒዑ። ጋዜጠኛ ሳሙኤል ሃብተ ሚካኤል ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ፍርቱና ዓንዶም ክተቕርቦ እያ። ማሕበር ስነ ቀመም ኤርትራ ንምድንፋዕ ተራ ስነ ቀመም ኣብ ሕብረተሰብ ብዝብል ቴማ መበል 11 ጉባኤኡ ኣብ ኣስመራ ኣቃኒዑ። መኽፈቲ ቃል ዘስምዐ ወኪል ሚኒስተር ትምህርቲ ኣቶ ጴጥሮስ ሃይለማርያም፣ ኣባላት ማሕበር ስነ ቀመም ኤርትራ ካብ ዝተፈላለያ ትካላት ትምህርቲ፣ ምስናዕን ወሃብቲ ኣገልግሎትን ብምዃኖም፣ ኣብ ማሕበረ ቁጠባዊ ልምዓት ጉሉሕ ተራ ክህልዎም ትጽቢት ከም ዝግበር ብምዝኽኻር፣ ሚኒስትሪ ትምህርቲ ምስ ማሕበር ንዘለዎ ሽርክነት ብዝለዓለ ከም ዝደፍኣሉ ኣረጋጊጹ። ኣብቲ ጉባኤ፣ ፊዚካውን ኬሚካውን ገምጋም ዳካ ከም ባህርያዊ ድኹዒ፣ ምርግጋጽ ብቕዓት ምንጪ ማይ ኣብ ኣማዳርን ሽኻ ወዲ ብስራትን፣ ምዝውታር ኣዮዲንን ተገንዝቦኣዊ ትግባረን፣ ብሕጽረት ኣዮዲን ዝስዕቡ ሕማማትን ኣድማሳዊ መስርሕ ምድዋስ ኣዮዲን ኣብ ጨውን ዝብሉ ወረቓቕቲ ቀሪቦም። ነቲ መጽናዕታዊ ወረቓቕቲ ዘቕረቡ ሞያውያን ኣብ ዝሃብዎ ርእይቶ፣ ተመሳሰልቲ መድረኻት ምውዳብ ኣብ ምብራኽ ንቕሓት ሕብረተሰብ ዓቢ ኣገዳስነት ስለ ዘለዎ ብዕቱብ ክጥመት፣ ከምኡ እውን ኣባላት ንሕብረተሰቦም ዝያዳ ንምግልጋል ኣብ ዘድምዕሉ ዓውዲ ክምደቡን ሞያኦም ብቐጻሊ ዘማዕብሉሉ ባይታ ክጣጣሕን ተላብዮም። ኣቦ መንበር ማሕበር ስነ ቀመም ኤርትራ ዶክተር ኣሮን ሃይለሚካኤል ንኤሪና ኣብ ዝሃቦ ሓበሬታ፣ እቲ ማሕበር ካብ ዝምስረተሉ ግዜ ኣትሒዙ ዓቕሚ ኣባላቱ ብምውዳብን ምስ ዝተፈላለያ ማሕበራትን ትካላትን ሽርክነት ብምፍጣርን ኣብ ህንጸት ሃገር እጃሙ ከበርክት ምጽንሑ ብምግላጽ፣ ተራ ማሕበር ኣብ ሕብረተሰብ ክዓዝዝን ዝርግሒኡ ክሰፍሕን ምእንቲ፣ ምድንፋዕ ቁጠባዊ ሓይሉ ብዝለዓለ ክስርሓሉ ከም ዝግባእ ኣገንዚቦም። ኣብ መወዳእታ ጉባኤኛታት ንዝቕጽል ኣርባዕተ ዓመታት እተገልግል 10 ዝኣባላታ ሓዳስ ፈጻሚት ሽማግለ መሪጾም። ኣብ 1993 ዝቖመ ማሕበር ስነ ቀመም ኤርትራ፣ ኣብዚ እዋን እዚ ልዕሊ 150 ኣባላት ዘለውዎ ዘይመንግስታዊ ማሕበር እዩ። ጨንፈር ኣገልግሎት ዞባዊ ቁጽጽር ሕርሻ ዞባ ማእከል ኣብ ድሕነትን ብቕዓትን መግቢ ሰብን እንስሳን ዘተኮረ ዓውደ ዘተ ካብ 9 ክሳዕ 13 ጥቅምቲ ኣብ ኣስመራ ኣካይዱ። ዕላማ ናይዚ ዓውደ ዘተ ኣፍልጦ ኣብ ምድላው መግቢ ሰብን እንስሳን ዝነጥፉ ዘለዉ ኣካላትን ትካላትን ንምዕባይ ምዃኑ ዝገለጸ ሓላፊ ኣገልግሎት ቁጽጽር ኣቶ ዮሃንስ ገብረወልድ፣ ልዕሊ 80 ወከልቲ ከም ዝተሳተፉ ሓቢሩ። ብሰንኪ ዘይውሑስ ኣተሓሕዛ መግቢ ተገልገልቲ ንዝተፈላለየ ሕማማት ክቃልዑ ስለ ዝኽእሉ፣ ሚኒስትሪ ሕርሻ ድሕነቱን ብቕዓቱን ዝተሓለወ መግቢ ሰብን እንስሳን ንኽፈሪ ምስ ኩሎም መሻርኽቲ ተወሃሂዱ ብዕቱብ ዝሰርሓሉ ዘሎ ምዃኑ ዝገለጸ ኣቶ ዮሃንስ፣ ቁጽጽር ናይ ኩሉ ሰብ ሓላፍነት ስለ ዝኾነ፣ ተጠቀምቲ ብፍላይ ዝተመስርሐ መግቢ ኣብ ዝዕድግሉ ዕለት ዝተመስርሓሉን ዝወድቀሉን ከረጋግጹ ተላብዩ። ካብ ኣፍረይቲ ጸባን ውጽኢቱን ኣቶ ኣማኑኤል ኣብርሃን ወይዘሮ ሄለን ሳምሶንን ብወገኖም፣ ዋላ እኳ ኣባላት ኣገልግሎት ቁጽጽር ሚኒስትሪ ሕርሻ በብእዋኑ ዝከታተልዎምን ሓበሬታ ዝህብዎምን እንተኾኑ፣ ኣብዚ ዓውደ ዘተ ዝቐሰምዎ ሓበሬታ ኣብቲ ዝነጥፍሉ ዘለዉ ዓውዲ ንዝጸንሖም ፍልጠት ዘበርኽ፣ ንቐጻሊ ስርሖም እውን ደፋኢ ከም ዝኾነ ብምግላጽ፣ ከምዚ ዓይነት ስልጠናታት ዝያዳ ክተባባዕን ክድፍኣሉን ተላብዮም። ኣብ መወዳእታ፣ ግዝያዊ ሓላፊ ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለ፣ ኣብ ድሕነትን ብቕዓትን መግቢ ዝግበር ጎስጓስ ክሕይል ብምዝኽኻር፣ እቲ ዓውደ ዘተ ኣብ መጻኢ ንኹሎም ዝምልከቶም መሻርኽቲ ብምጥርናፍ ክካየድ፣ ከምኡውን እቶም ኣብዚ ዓውደ ዘተ ዝተሳተፉ ንዝቐሰምዎ ፍልጠት ክሳዕ ደረጃ ዓዲ ከውርድዎን ዝያዳ ክሰርሕሉን ተላብዮም። ኣብ ንኡስ ዞባ ተሰነይ ብቕዓትን ውጽኢትን ተምሃሮ ንምብራኽ ተራ ሕብረተሰብ ክዓዝዝ ሓላፊ ኣብያተ ትምህርቲ ኣብቲ ንኡስ ዞባ ጻውዒት ኣቕሪቡ። ብዛዕባ እዚ ወኪል ኤሪና ኣማኑኤል ተስፋይ ዘዳለዎ ጸብጻብ ኣሎ፣ ዮናስ ኣብርሃም ከቕርቦ እዩ። ኣብ ንኡስ ዞባ ተሰነይ ብቕዓትን ውጽኢትን ተምሃሮ ክብ ንኽብል ተራ ሕብረተሰብ ክዓዝዝ ሓላፊ ኣብያተ ትምህርቲ መምህር ሱራፌል ክፍለ ጊዮርጊስ ጸዊዑ። ንኤሪና ኣብ ዝሃቦ ሓበሬታ መምህር ሱራፌል ኣብ ዓመተ ትምህርቲ 2022/2023 ማእከላይ ገምጋም መጠን ምሕላፍ ኣብ ኩሉ ደረጃታት 70 ሚእታዊት ከም ዝነበረ ብምግላጽ፣ ኣብ ማእከላይ ደረጃ ዘሎ ትሑት ውጽኢት ንምምሕያሽ ብውህደት ክስራሕ ኣዘኻኺሩ። ኣብ ሃገራዊ መርመራ ሻሙናይ ክፍሊ ካብ ዝተፈተኑ ኣስታት 2000 ተምሃሮ 24 ሚእታዊት ጥራይ ከም ዝሓለፉ ጠቒሱ ድማ፣ ኣብ ማእከላይ ደረጃ ዘሎ ብቕዓት ተምሃሮ ንምሕያል ተበግሶ ወለድን ጻዕሪ መምህራንን ክሕይል ከም ዝግባእ ኣገንዚቡ። ንውጽኢት ሃገራዊ መርመራ ካልኣይ ደረጃ ብዝምልከት ድማ፣ ካብ ዝተፈተኑ 170 ተምሃሮ፣ 46 ተምሃሮ ናይ ዲግሪ፣ 37 ድማ ናይ ዲፕሎማ ውጽኢት ከም ዘምጽኡን ኣተባባዒ ምዃኑን መምህር ሱራፌል ብተወሳኺ ገሊጹ። ኣብዚ ዓመት እዚ ኣስታት 23,000 ተምሃሮ ኣብ 31 ኣብያተ ትምህርቲ ስሩዕ ትምህርቶም ኣብ ምክትታል ከም ዝርከቡ ብምጥቃስ፣ ተሳታፍነት ደቂ ኣንስትዮ 44 ሚእታዊት ከም ዝበጽሐን ጽቡቕ ዕብየት የመዝግብ ከም ዘሎን ገሊጹ። ብደረጃ ንኡስ ዞባ ዕድሚኦም ንትምህርቲ ዝኣኸለ ግን ከኣ ኣብ መኣዲ ትምህርቲ ዘይቀረቡ ኣስታት 5000 ቆልዑ ከም ዘለዉ ብምብራህ ድማ፣ ምስ ናይ ስራሕ መሻርኽቲ ብምትሕብባር ኣብ ዓዲ ኬራይ፣ ዓዲ ቀራንን ዓዲ ሓሳንን ዝተወስደ ተበግሶታት ፍረ ንኽህልዎ ተሳትፎ ወለዲ ክሕይል ጸዊዑ። ርእሰ መምህር ማእከላይ ደረጃ ቤት ትምህርቲ ኣዱሊስ መምህር ሄኖክ ጎይትኦምን ርእሰ መምህር መባእታ ቤት ትምህርቲ ኣልነስር መምህር ሰሚራ እድሪስን ብወገኖም፣ ዘይምምጥጣን ዕድመን ደረጃን ተምሃሮ፣ ትሑት ተሳታፍነት ወለዲ፣ ኣድህቦ ተምሃሮ ኣብ ስራሕ፣ ሕጽረት መምሃሪ መጻሕፍቲ፣ ከምኡውን ትሑት ጻዕርን ተገዳስነትን ተምሃሮ ካብቶም ንብቕዓት ዝጸልዉ ዘለዉ መሰረታውያን ረቋሕቲ ምዃኖም ኣብሪሆም። ኣብ ዞባ ማእከል ምምሕዳራት ንኡስ ዞባታት ኣኽርያ፣ ገዛ ባንዳን ኣርባዕተ ኣስመራን ብሓባር ዝወደበኦ ናይ ምስጋናን ምዝንጋዕን መደብ ንኣባላት ሓይልታት ምክልኻል ክፍለ ሰራዊት 84 ኣካይደን። ኣብቲ ብ19 ጥቅምቲ ኣብ ቤት ጊዮርጊስ ዝተገብረ ስነ ስርዓት ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶምን ዕድመ ዝተገብረሎም ሓለፍቲ ዝተፈላለያ ክፍልታትን ጨናፍርን ዞባ ከምኡውን ኣመሓደርቲ 16 ንኡስ ዞባታት ተረኺቦም ነይሮም። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ማእከል ኣቶ ተኪኤ ቀለት ኣብ ዘስምዖ ቃል፣ ዕላማ ናይቲ መደብ ኣባላት ክፍለ ሰራዊት 84 ኣብ ገማግም ምብራቓዊ ኣጻድፍ ኣብ 175 ሄክታር ንዝተኸልዎን ዝተኸናኸንዎን ልዕሊ 300,000 ፈልስታት ምስጋና ንምቕራብ ከም ዝኾነ ሓቢሩ። ሓላፊ ጨንፈር በዓል ስልጣን ኣግራብን እንስሳ ዘገዳምን ዞባ ማእከል ኣቶ ኣብርሃም ተኽሉ ብወገኑ፣ ልዕሊ ፍርቂ ናይቲ ካብ 2021 ክሳዕ 2023 ብ46 ትካላት ኣብ ከባቢ ዓዲ ንፋስ፣ ቤት ጊዮርጊስ፣ ማይ ድምነትን ኣርባዕተ ኣስመራን ኣብ ልዕሊ 350 ሄክታር ዝተሰላሰለ ንጥፈታት ምዕቃብ ማይን ሓመድን ምግራብን ብኣባላት ክፍለ ሰራዊት 84 ከም ዝተዓመ ገሊጹ። ኣዛዚ ክፍለ ሰራዊት 84 ኮሎኔል ወልደማርያም ጸጋይ ድማ፣ እቲ ናይ ምስጋናን ምዝንጋዕን እንግዶት ንዝያዳ ስራሕ ዝድርኽን ሓላፍነት ዘሰክምን ምዃኑ ብምግላጽ፣ ነተን ንኡስ ዞባታት ብዓብዩ ድማ ንምምሕዳር ዞባ ማእከል ኣመስጊኑ። ኣብቲ ዕለት ንክፍለ ሰራዊት 84 ንጨንፈር በዓል ስልጣን ኣግራብን እንስሳ ዘገዳምን ህያብ ተዓዲሉ። ኣብ ንኡስ ዞባ ማይ ምነ ተራ መሻርኽቲ ኣካላት ኣብ ሕቶ መንእሰያት ንምሕያል እትነጥፍ ሽማግለ ኣዕሩኽ መንእሰያት ንምቋም ጉባኤ ተኻይዱ። ተሳተፍቲ ኣብ ስራሕ ብዝጸንሐት ሽማግለ ኣዕሩኽ መንእሰያት ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ኣርባዕተ ደቂ ኣንስትዮ ብዝርከቦም 11 ኣባላት ዝቖመት ሓዳስ ሽማግለ መሪጾም። ኣብ መወዳእታ ሓላፊ ሃማመተ ኣብቲ ንኡስ ዞባ መንእሰይ የማነ መድሃኒ ኣብ ዝሃቦ ቃል፣ ወለዲ ዝንባሌታት ደቆም ብምልላይ ከተባብዕዎም ብምዝኽኻር፣ ተመሪጻ ዘላ ሽማግለ ኣዕሩኽ መንእሰያት ጠለባት መንእሰያት ንምምላእ ኣበርቲዓ ክትሰርሕ ከም ዝኾነት ኣዘኻኺሮም። ተሳተፍቲ ብወገኖም፣ ብውዱብ መልክዕ ንመንእሰያት ደቆም ክሕግዙ ዘለዎም ድልውነት ብምርግጋጽ፣ ሃማመተኤ ንተሳትፎኦም ዝሕግዝ ባይታ ከጣጥሕ ተላብዮም። ብኻልእ ወገን፣ ኣብ ሓውሲ ከተማ ማይ ምነ ወፍራታት ምዕቃብ ማይን ሓመድን ጽገና ጎደናታትን ተኻይዶም። በቲ ብ11 ጥቅምቲ ብልዑል ተሳትፎ ህዝቢ ዝተኻየደ ማእቶት፣ ንተሽከርከርቲ ኮነ ንኣጋር ከጸግም ዝጸንሐን ብኣግራብ ዝተሸፈነን ጎደናታት ከም ዝተጸገነ ወኪል ኤሪና ሓቢሩ። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ደብዳብ እስራኤል ኣብ ወሽመጥ ቃዛ ቀጺሉ ኣብ ዘለወሉ፣ ሊባኖሳዊ ምንቅስቓስ ሒዝቡላህ ትማሊ 20 ጥቅምቲ ኣብ ልዕሊ ወተሃደራዊ ዒላማታት እስራኤል ደብዳብ ሚሳይላት ከም ዘካየደ ኣፍሊጡ። በቲ ኣብ ልዕሊ ሰለስተ መዓስከራት ዝተፈጸመ ደብዳብ ኣብ ህይወት ሰብ ብዛዕባ ዝወረደ ጉድኣት ዝገልጽ ሓበሬታ እኳ እንተዘየለ፣ ንዋታዊ ዕንወት ከም ዝሰዓበ ግና ይግለጽ ኣሎ። እስራኤል ኣብ ልዕሊ ዒላማታቱ ተካይዶ ዘላ ተጻብኦታት ክሳዕ ዘየቋረጸቶ ዘካይዶ ደብዳብ ክቕጽሎ ምዃኑ እዩ ምንቅስቓስ ሒዝቡላህ ዝሕብር ዘሎ። እቲ ምንቅስቓስ ኣብ 2000 ከምኡውን 2006 ምስ እስራኤል ውግእ ኣካይዱ ምንባሩ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ፍልስጤማዊ ምንቅስቓስ ሓማስ ጅሆ ሒዝወን ንዝጸንሐ ክልተ ኣሜሪካውያን ዜጋታት ኣደን ጓላን ትማሊ 20 ጥቅምቲ ናጻ ከም ዝለቐቐን ተቓሊሑ። ነቲ ስጉምቲ ዝሞገሰ ፕሬዚደንት ኣሜሪካ ጆ ባይደን፣ ሓማስ ካልኦት ጅሆታት ንምልቃቕ ተበግሶ ክወስድ ጸዊዑ። ምንቅስቓስ ሓማስ ብ7 ጥቅምቲ ኣብ ልዕሊ እስራኤል ብዘካየዶ ሃንደበታዊ መጥቃዕታት ልዕሊ 1400 እስራኤላውያን ክቕተሉ እንከለዉ፣ ልዕሊ 200 ጅሆ ከም ዝተታሕዙ ይዝከር። እስራኤል ኣብ ወሽመጥ ቓዛ ብእተካይዶ ዘላ ንክልተ ሳምንታት ዝቐጸለ ደብዳብ ድማ ልዕሊ 4000 ፍልስጤማውያን ተቐቲሎም ኣለዉ። ባይቶ ጸጥታ ሕቡራት ሃገራት ኣብ ልዕሊ ኒውክሌሳዊ መደባት ኢራን ኣጽኒዕዎ ዝጸንሐ እገዳ ከም ዘልዓሎ ብ19 ጥቅምቲ ብወግዒ ኣፍሊጡ። ብመሰረት ሓበሬታ እቲ ባይቶ፣ ምስቲ ጉዳይ ብምትሕሓዝ ኣብ ልዕሊ 23 ኢራናውያን ውልቀ ሰባትን 61 ትካላትን ተነቢሩ ዝጸንሐ እገዳ እውን ተላዒሉ ኣሎ። ንኒውክሌሳዊ መደባት ኢራን ብዝምልከት ኣብ 2015 ብዝተበጽሐ ስምምዕ መሰረት፣ ኣብ ልዕሊ ኒውክሌሳዊ መደባት ኢራን ዝጸደቐ እገዳ ኣቐዲሙ ክለዓል ከም ዝነበሮ እዩ ዝጥቀስ። ይኹን እምበር፣ ኣብቲ ስምምዕ ዝፈረማ ሃገራት ምዕራብ፣ ብቐንዱ ድማ ኣሜሪካ፣ ንተግባራውነቱ ከም ዘደናጎየቶ ይግለጽ ኣሎ። እዚ ከምዚ ኢሉ እንከሎ፣ ባይቶ ጸጥታ ነቲ እገዳ ድሕሪ ምልዓሉ፣ ኣሜሪካ ኣብ ልዕሊ ኒውክሌሳዊ ጽላት ኢራን በይናዊ እገዳ ከም ዝወሰነት ይቃላሕ ኣሎ። ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ምጽናሓ ዝጠቕሱ ጸብጻባት፣ እቲ ስጉምቲ ጠንቂ ምትፍናን ክልቲኤን ሃገራት ኮይኑ ከም ዘሎ የረድኡ። በይናዊ ዘይሕጋዊ እገዳታት ጠንቂ ጸጥታውን ወተሃደራውን ቅልውላው ዝተፈላለያ ሃገራት ኮይኑ ምህላው ይፍለጥ። ሩስያ ትማሊ 20 ጥቅምቲ ናብ ክሊ ኣየራ ከም ዝተጸግዓ ንዝገለጸተን ሰለስተ ነፈርቲ ውግእ ብሪጣንያ ኣኳሊማ ከም ዝመለሰት ሓቢራ። ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ፣ እቲ ኣብ ክሊ ኣየር ጸሊም ባሕሪ ዝተወስደ ስጉምቲ ብመሰረት ኣህጉራዊ ሕጊ ብውሑስ መገዲ ከም ዝተኻየደ ተገሊጹ። ብሪጣንያ ዛጊት ብዛዕባ እቲ ጉዳይ ዝሃበቶ ምላሽ የለን። ሩስያ ናብ ክሊ ኣየራ ከም ዝተጸግዓ ዝገለጸተን ነፈርቲ ውግእ ሃገራት ምዕራብ ከተኳልም እዚ ናይ ፈለማ ከም ዘይኮነ ጸብጻባት ይሕብሩ። ሃገራት ምዕራብ ብፍላይ ድሕሪ ምውላዕ ኲናት ዩክሬን ኣብ ክሊ ኣየር ጸሊም ባሕሪ ዘካይድኦ በረራታት ከም ዝወሰኸ ጸብጻባት የረድኡ። ሩስያ ሃገራት ምዕራብ ብጉዳይ ኲናት ዩክሬን ኣመሳሚሰን ብዘጽንዕኦ እገዳታት ዝኸሰረቶ ኣታዊታት ሰደድ ባህርያዊ ጋዝ ናብ ቻይና ብእተካይዶ ሰደድ ክትትክኦ ተቓሪባ ከም ዘላ ሃገራዊ ኩባንያ ፍርያትን ሰደድን ባህርያዊ ጋዝ ጋዝፕሮም ኣፍሊጡ። እቲ ሩስያዊ ኩባንያ ነዚ ዝሓበረ ኣብ መንጎኡን ሃገራዊ ኮርፖሬሽን ነዳዲ ቻይናን ድሕሪ ዝተኸተመ ሓድሽ ስምምዕ እዩ። ጎኒ ጎኒ እቲ ብ18ን 19ን ጥቅምቲ ከተማ ቤጂንግ ዘእንገደቶ ዋዕላ ተበግሶ ሓደ ቅናት ሓደ መንገዲ ኣብ ዝተኻየደ ስምምዕ፣ ክሳዕ ምዝዛም ናይዚ ዓመት ተወሳኺ ሰደድ ባህርያዊ ጋዝ ሩስያ ናብ ቻይና ክግበር እዩ። ሩስያን ቻይናን ኣቐዲመን ብዝበጽሕኦ ክልታዊ ስምምዕ፣ በቲ ኣብ 2025 ብወግዒ ስርሑ ዝጅምር ሻምብቆታት ባህርያዊ ጋዝ ሳይቤርያ፣ ዓመታዊ 38 ቢልዮን ትርብዒት ሜትሮ ባህርያዊ ጋዝ ሩስያ ናብ ቻይና ክለኣኽ እዩ። እዚ ከምዚ ኢሉ እንከሎ፣ ህንዲ እውን ካብ ሩስያ ንእትገብሮ እታው ዘይተጻረየ ነዳዲ ብምዝያዳ፣ ሩስያ ብሰንኪ እገዳታት ምዕራብ ካብ ሰደድ ዕቑር ጸጋታታ ከሲራቶ ዝጸንሐት ኣታዊታት ከተሕዊ በቒዓ ከም ዘላ ይግለጽ። ሩስያ ሃገራት ምዕራብ ድሕሪ ምውላዕ ኲናት ዩክሬን ኣብ ልዕሊኣ ዘጽንዕኦ እገዳታት ናብ ተጻባእቲ ዝበለተን ሃገራት ዝግበር ሰደድ ባህርያዊ ጋዝን ነዳድን ምእጋዳ ይፍለጥ። በቲ ስጉምቲ፣ እተን ኣብ እታው ባህርያዊ ጋዝን ነዳድን ሩስያ ልዑል ምርኮሳን ዝነበረን ሃገራት ኤውሮጳ ዝያዳ ከም ዝተጸልዋ ይሕበር። ምስ ምውላዕ ግጭት ወሽመጥ ቓዛ፣ ዋጋ ነዳዲ ንሂሩ ከም ዘሎ ዝሕብሩ ጸብጻባት፣ እዚ ኣብ ልዕሊ ሃገራት ኤውሮጳ ዝህልዎ ተጽዕኖ ቀሊል ከም ዘይከውን የረድኡ። መንግስቲ ቡርኪና ፋሶ ለብዒ ብመንከስቲ ጣንጡ ዝመሓላለፍ ረስኒ ደንግ ተኸሲቱ ከም ዘሎ ብወግዒ ብምእዋጅ፣ ኣብ ትሕቲ ቁጽጽር ንምእታው ስጉምቲ ከም ዝወስድ ኣፍሊጡ። ኣብ ቡርኪና ፋሶ ኣብዚ ዓመት እዚ በቲ ሕማም ናይ ዝሞቱ ሰባት ቁጽሪ 214 ከም ዝበጽሐ፣ ልዕሊ 50,000 ድማ ከም ዝተለኽፉ ጸብጻባት ጥዕና እታ ሃገር ይሕብሩ። ሚኒስትሪ ጥዕና ቡርኪና ፋሶ ብዘውጽኦ መግለጺ፣ ነቲ ለብዒ ኣብ ትሕቲ ቁጽጽር ንምውዓል መመርመሪ መሳርሒታት ብናጻ ናይ ምዕዳልን ኣብ ህዝባዊ ቦታታት ጸረ ጣንጡ መድሃኒት ናይ ምንጻግን ስርሓት ይካየድ ከም ዘሎ ኣፍሊጡ። ኣብ 2016ን 2017ን ብተኸታታሊ ኣብታ ሃገር ብዝተኸስተ ተመሳሳሊ መልከፍቲ ናይቲ ሕማም ብድምር 33 ሰባት ከም ዝሞቱ ዝጠቕሱ ጸብጻባት ጥዕና፣ ሎሚ ዓመት ብምንሃሩ ሻቕሎት ዝፈጥር ምዃኑ የረድኡ። እንተኾነ ግን፣ እዚ ኣብ ቡርኪና ፋሶ ዝተመዝገበ መጠን መልከፍትን ሞትን ምስ ኣብ ካልኦት ሃገራት ኣፍሪቃ ዝተራእየ ክነጻጸር እንከሎ ኣዝዩ ትሑት ምዃኑ ይግለጽ። ዝኸበርኩም ተኸታተልትና፣ ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ማሕበር ስነ ቀመም ኤርትራ ምድንፋዕ ተራ ስነ ቀመም ኣብ ሕብረተሰብ ብዝብል ቴማ መበል 11 ጉባኤኡ ኣቃኒዑ። ጨንፈር ኣገልግሎት ዞባዊ ቁጽጽር ሕርሻ ዞባ ማእከል ኣብ ድሕነትን ብቕዓትን መግቢ ሰብን እንስሳን ዘተኮረ ዓውደ ዘተ ኣካይዱ። ኣብ ንኡስ ዞባ ተሰነይ ብቕዓትን ውጽኢትን ተምሃሮ ንምብራኽ ተራ ሕብረተሰብ ክዓዝዝ ጻውዒት ቀሪቡ። ምንቅስቓስ ሒዝቡላህ ኣብ ልዕሊ ወተሃደራዊ ዒላማታት እስራኤል ተወሳኺ ደብዳብ ሚሳይላት ኣካይዱ። ባይቶ ጸጥታ ኣብ ልዕሊ ኒውክሌሳዊ መደባት ኢራን ኣጽኒዕዎ ዝጸንሐ እገዳ ከም ዘልዓሎ ብወግዒ ኣፍሊጡ። ሩስያ ናብ ክሊ ኣየራ ከም ዝተጸግዓ ንዝገለጸተን ነፈርቲ ውግእ ብሪጣንያ ኣኳሊማ ከም ዝመለሰት ገሊጻ። ንሎሚ ቀዳም 21 ጥቅምቲ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተፈጺሙ። ንዝተረፉ መደባት ኤሪ ቲቪ ክንገድፈኩም ብወገንና ብሩኽ መዓልቲ።